ቀጽልና ሓደገኝነት ጎናዊ ሳዕቤን መድሃኒታት ADHD በባሓደ ክንሪኦም ኢና መድሃኒታት ጸገም ADHD ወላውካ ብዙሕ ጥቕምታት እንተሃለዎም ልክዕ ከም ካልኦት መድሃኒታት ጎናዊ ሳዕቤናት ክህልዎም ናይ ግድን እዩ እዞም ጎናዊ ሳዕቤናት ወለዲ ወይ ኣለይቲ ቆልዑ ብዝግባእ ክርድእዎም እንተኽኢሎም ብዘይ ፍርሒ ወይ ጉጉይ ኣረዳድኣ ሓጋዚ ዝኾነ ስጉምቲ ክወስዱ ይኽእሉ ኣብዚ ኩላትኩም ወለዲ ክትፈልጥዎ ዘለኩም ነገር መድሃኒታት ADHD ኩሉ ግዜ ብግቡእ ምክትታል ክግበረሎም ዘለዎም እዩ ቀጽልና ኣብ ሓጺር እዋን ዝረኣዩ ሳይድ ኢፌክትስ ንርአ ከም ተቐዲምና ዝተዛረብናዮ መድሃኒታት ADHD ኣብ ክልተ እዮም ዝኽፈሉ ስቲሙላንት ዘይኮኑ ወይ ከዓ ናን ስቲሙላንት ንብሎም ነፍሲ ወከፎም ድማ ነናቶም ሳይድ ኢፌክትስ ኣለዎም መጀመርያ ስቲሙላንት መድሃኒታት ንርአ እዞም ስቲሙላንት መድሃኒታት እቶም ቀንድን ልሙዳትን መድሃኒታት ADHD እዮም ቀመማት ሓንጎል ዶፓሚንን ኖርኤፒኔፍሪንን ብምውሳኽ ከም ተቐዲምና ድበልናዮ ኣተኩሮናን ሞቲቬሽን ምቁጽጻር ስምዒታትናን ከመሓይሽ ይሕግዘና ገለ ቀንዲ ሳይድ ኢፌክትስ ንርአ መጀመርያ ሸውሃት ምዕጻው ገለ ቆልዑ መድሃኒት ክወስዱ ከለዉ ብዙሕ ጥሜት ከይስምዖም ይኽእል እዩ ብፍላይ ድማ እቲ መድሃኒት አንጊህና ተዘይ ወሲድናዮ ኣብቲ ናይ ቀትሪ ደሎ ወይ ካብ ናይ ምሳሕ ሰዓታት ብዙሕ ጥሜት ኣይስምዖምን እዩ ካልኣይ ድቃስ ምሳን ገለ ቆልዑ ድቃስ ከኣብዮም ይረኣዩ እዮም ብፍላይ እቲ ዝወስድዎ መድሃኒት ናይ ነዊሕ እንተኾይኑ ወይ ከዓ ኣርፊዶም ድሕሪ ፋዱስ ዝወስድዎ እንተኾይኖም ምሸት እቲ መድሃኒት ከይወድእ ስለ ድፀንሕ ሓይሉ ድቃስ እውን ከኣብዮም ይኽእል እዩ ሳልሳይ ሕማም ርእሲ እዞም ሕማም ርእሲ መጀመርያ መድሃኒት ክጅምሩ ከለዉ ወይ እውን እቲ ዶዝ ከስተኻኽልዎ ከለዉ ዝረኣዩ እዮም ዝበዝሕ እዋን ባዕሎም ምስቲ ምስትኽኻል ናይ መድሃኒት ድጠፍ እዮም ራብዓይ ምልውዋጥ ስምዒታት ገለ ቆልዑ ጸርጸር ምባል ስምዒታቶም ከንጸባርቑ ወይ እውን ዝኾነ ስምዒት ዘይርእዩ ክኾኑ ይኽእሉ እዮም ከምዚ ዓይነት ትርኢታት እቲ መድሃኒት ሓይሉ እንዳወደቐ ክኸይድ ከሎ ብተደጋጋሚ ዝረአ ምልክታት እዩ ንኣብነት ሓደ ቆልዓ ስቲሙላንት መድሃኒት ዝጀመረ ኣብ ትምህርቲ ወይ ቀትሪ ምሳሕ ዘይበልዕ ክኸውን ይኽእል እዩ ወይ እውን ንእሽተይ ጥራሕ ክበልዕ ይኽእል እንተኾነ ግን ሸውሃቶም ምሸት ወይ እውን ኣብቲ ናይ ድራር እዋን ናብ ንቡር ይድምለስ እምበር ብኡ ቢሉ ሸውሃቶም ይዕጾ ማለት ኣይኮነን እቲ ካልኣይ ክፋል ድማ እቶም ስቲሙላንት ዘይኮኑ ወይ ከዓ ናን ስቲሙላንት ሜዲኬሽንስ እዮም ከም ተቐዲምና ዝተዛረብናዮ ስቲሙላንት ዘይኮኑ መድሃኒታት እቶም ስቲሙላንት መድሃኒታት ኣድማዕቲ ምስ ዘይኮኑ ወይ እቲ ቆልዓ ናቶም ሳይድ ኢፌክት ክጻወሮ ዘይክእል እንተኾይኑ ወይ ድማ ምስ ካልእ ጸገማት ሕክምና ዝጋራጮ እንተኾይኖም እዮም እዞም መድሃኒታት እዚኦም ዝእዘዙ ኣብ ሓጺር እዋን ክረኣዩ ዝኽእሉ ሳይድ ኢፌክትስ እውን ኣለዉ በባሓደ ንረኣዩ መጀመርያ ድኻም ወይ ከዓ ስልውልው ምባል ገለ ቆልዑ ዘይንቡር ድኻም ክርእዩ ይኽእሉ እዮም እዚ ብዝተፈላለየ ምኽንያታት ተቆልዓ ረሸሽ ምባል ንግሆ ምትሳእ ክሽገር ይኽእል ወይ እውን ፈዘዝ ክብል ይኽእል እዩ ካልኣይ ጽሩሩ ምባል ብፍላይ ኮፍ ኢሎም ጸኒሖም ሃንደበት ክትስኡ ከለዉ ብተደጋጋሚ ዝረአዩ ከምኡ ምስ ዝኸውን ድማ ቀሰይ ኢሎም ክትስኡ ከም ዘለዎም ወይ ከዓ ሃንደበት ክትስኡ ከም ዘይብሎም ክንሕግዞም ኣለና ሳልሳይ ቃንዛ ናይ ከስዐ ወይ ዕግርግር ምባል እዚ ቃንዛ ወይ ዕግርግር ዝበዝሕ እዋን ንግዚኡ ዝረአ ወይ ድማ ናይ ዶዝ ዝወስድዎ ምቅያር ክግበር ከሎ ዝረአ ጸገም እዩ ዝበዝሕ እዋን ባዕሉ ክጠፍእ ይጅምር ራብዓይ ዋሕዲ ደም እዚ ዋሕዲ ደም ምስ ገለ መድሃኒታት ንኣብነት ኣልፋጎኒስት ዝተኣሳሰር ክኸውን ይኽእል እዩ እዚ እውን ሳሕቲ ወይ ከዓ ኣብ ውሕዳት ሰባት ይድረአ ንኣብነት ስቲሙላንት ዘይኮኑ መድሃኒታት ክወስዱ ዝጀመሩ ኣብቶም ናይ መጀመርያ ሰሙናት ትኽስ ክብል ወይ ከዓ ድቃስ ክመጾም ይኽእል እዩ እዚ ተርእዮ ግን ኣካላት ናይ ተቆልዓ ምስቲ መድሃኒት ክወሃድ ምስ ጀመረ ቀስ እንዳበለ ባዕሉ ክጠፍእ ይኽእል ወይ እውን ክጠፍእ ይረአ እዩ ኣብዚ ክንፈልጦ ዘለና ብዛዕባ እዞም መድሃኒታትን ሳይድ ኢፌክትን ዝበዝሑ ሳይድ ኢፌክትስ ግዝያዊ እዮም መብዛሕትኦም ድማ ካብ ፎከስ ዝበለ ክሳብ ማእከላይ ጽልዋ እዩ ዘለዎም እዞም ሳይድ ኢፌክት ምስ ሓኪም ብምዝርራብ ክስተኻኸሉ ዝኽእሉ እዮም ናብ ንቡር ክምለሱ እውን ተኽእሎታት ዘለዎም እዮም ሳይድ ኢፌክትስ ክህልዉ ከለዉ እቲ ሓኪም እቲ ዝውሰድ ዶዝ ክስተኻኽሎ ይኽእል መድሃኒት ክቕይረሎም ይኽእል እቲ መድሃኒት ዝወስድሉ ሰዓታት ከመሓይሸሎም ይኽእል እቲ መድሃኒት ምስ ስነልቦናዊ ምኽሪ ወይ ከዓ ቢሄቪራል ስትራቴጂ ክወሃብ ክእዝዝ እውን ይኽእል እዩ ከምዚ ስለ ዝኾነ ድማ እዩ ወለዲ ብጥቡቕ ምስ ሓኪም ውላዶም ክዘራረቡን ሓበሬታ ክእክቡን ዘለዎም ካልኣይ ኣብ ነዊሕ ዝረአ ሳይድ ኢፌክትስ ንከታተል
ብዙሓት ሰባት ዋላኳ ተጠቕሚ መድሃኒት ዝርድኦም እንተኾነ እቶም መድሃኒታት ምስ ግዜ ምንዋሕ ዝኾነ ሳዕቤን ከይህልዎም ስክፍታታት የርእዮም ወይ ከዓ ብተደጋጋሚ ዝሓትሉ እዩ ኣብ ነዊሕ ዓመታት መጽናዕቲ ብምግባር እዞም ናይ ADHD መድሃኒታት እንታይ ሳዕቤናት ክህልዎም ዝኽእል በብሓደ ንራእዮም መጀመርያ ኣካላዊ ዕቤትን ሽውሃትን ገለ ቆልዑ ስቲሙላንት መድሃኒት ክወስዱ ምስ ጀመሩ ሽውሃቶም ክጎድል ይኽእል እዩ ኣብ ዝተወሰነ እዋን ሚዛን ኣካላትን ቁመትን ናይ ምውሳኽ ተኽእሎምን ክጎድል ይኽእል እዩ እንተኾነ ግን መብዛሕትኦም ቆልዑ ምስ ግዜ እቲ ክበፅሕዎ ዘለዎም ሚዛን ኣካላትን ቁመትን ይበፅሕዎ እዮም ወይ እውን ምስ ካልኦት ቆልዑ ይዳረጉ ወይ እውን ማዕሪኦም ክምዕብሉን ክዓብዩን እዮም ድጅምሩ ከምቲ ኣቀዲምና ዝበልናዮ ዝበዝሕቶም ሳይድ ኢፌክትስ ንኣሽቱ ኮይኖም ብሕክምና ክእለዩ ዝኽእሉ እዮም ሓኻይም ወይ ሓኪም ናይ ውላድኩም ዕቤት ናይ ተቆልዓ ሚዛን ኣካላት ይኹን ቁመት ብቐጻሊ ይከታተልዎም እዮም ወይ እውን ክከታተልዎም ኣለዎም ክንፈልጦ ዘለና ናይ ዕቤት ለውጢ እንተተራእዩ ዝበዝሕ እዋን መጠነኛ ኮይኑ እቲ ኣሉታዊ ጽልውኡ ጥቡቕ ምክትታል ብምግባር ክልወጥን ናብ ንቡር ክምለስን ይኽእል እዩ እዚ ምስ ሓኪም ብተደጋጋሚ ክንዛረብ ኣለና ሓበሬታ እውን ክንለዋወጥ ኣለና ካልኣይ ኣብ ነዊሕ እዋን ዝረአ ፀገም ወይ ከዓ ተኽእሎ ፀገም ህርመት ልብን ጸቕጢ ደምን እዩ ስቲሙላንት መድሃኒታት ADHD ሓንሳብ ህርመት ልብን ጸቕጢ ደምን ክውስኹ ይረኣዮም ስለዝኾነ ድማ ሓኻይም ቅድሚ ስቲሙላንት መድሃኒታት ምእዛዞም ንቆልዑ ዋላ እውን ዓበይቲ ፀገም ናይ ልቢ ከይህሉ መርመራ ይገብሩ እዮም ነዚ መርመራ ከይገበሩ ዝኾነ መድሃኒት ኣይዝዙልካን እዮም እቶም ቫይታል ሳይንስ ንብሎም ህርመት ልቢ ጸቕጢ ደም ሙቐት ናይ ነፍሲ ኦክሲጅን ካልእን ብተደጋጋሚ መድሃኒት ክትወስድ ከለኻ ወይ ምስ ሓኪም ክትረኻብ ከለኻ ይዕቅንዎምን ይከታተልዎምን እዮም ድሕሪ መድሃኒት ምጅማር ዝኾነ ለውጢ ኣብ ህርመት ልቢ ይኹን ጸቕጢ ደም እንተተራእዩ መድሃኒት ብምስትኽኻል ክውገዱ ይፍትኑ ወይ እውን ከኣልይዎም ይኽእሉ እዮም ክፍለጥ ዘለዎ እዞም ስቲሙላንት መድሃኒታት ክውሰዱ ከለዉ ጥቡቕ ምክትታል እንተገይሩ ከበድቲ ዝኾኑ ፀገማት ልቢ ሳሕቲ እዮም ዝረኣዩ ሳልሳይ ስነ-ኣእምሮኣዊ ጥዕና ብጣዕሚ ሳሕቲ መድሃኒታት ADHD ክወስዱ ከለዉ ስምዒታት ርበሻ ወይ ከዓ ጭንቀት ሕዱራት ፀገማት ትካዘ ወይ ከዓ ፀገም ስምዒታት ምግዳድ ዘይነበረ እንፅርፅሮት ወይ ከዓ ተነቀፍቲ ክኾኑ ይኽእሉ እዮም እዚኦም ተርኢታት ዝንፀባረቑሉ እቲ ቆልዓ ዘይተኣልየ ፀገማት ጭንቀት ትካዘ ወይ ካልእ ናይ ሙድ ወይ ከዓ ስምዒታት ፀገም እንተፀኒሑ እዩ እቲ ዝተኣዘዘሎም ዶዝ ላዕሊ እንተኾይኑ እቲ ዝተኣዘዘ መድሃኒት ምስቲ ቆልዓ ዘይሰማማዕ እንተኾይኑ ብተደጋጋሚ ከምዚኦም ዓይነት ፅልዋታት ክንርኢ ንኽእል ኢና ክፍለጥ ዘለዎ ከም ተቐዲምና ድበልናዮ ከምዚኦም ዓይነት ፀገማት ኣእምሮ ክረኣዩ ወይ ከዓ ክቀላቀሉ እንተጀሚሮም እቲ ሓኪም እንደገና መርመራ ብምግባር ነቲ መድሃኒት የስተኻኽለሎም ወይ ይቕይሮ ወይ እውን ካልእ መድሃኒት ክእዝዘሎም ይኽእል እዩ ከም ዘለዎ ክቕፅል ኣይገድፎን ወይ እውን ክግደፍ የብሉን ብሓፈሻ ንዓመታት ብዝተገብሩ መጽናዕትታት ዝተደገፈ ውፅኢት ክንርኢ ከለና መድሃኒታት ADHD ብዝግባእ እንተተኣዚዞምን ምክትታል እንተተገይሩሎምን ብሓፈሻ ውሑሳትን ኣድማዕትን እዮም እቲ ዝለዓለ ሳዕቤን ወይ ከዓ ኣሉታዊ ተርኢታት ዝረኣየሉ ካብቲ መድሃኒት ዘይኮነ ዝመጽእ እቲ ፀገም ADHD ከይተኣልየ ወይ ከዓ ከይተሓከመ እንተተሪፉ እዩ እዚ ደጊመ ክዛረበሉ ድደሊ እዩ እዚ ነቲ መድሃኒት ንምውሳድ ንምድጋፍ ደይኮነ እቲ ፀገም ADHD ከይተኣልየ ወይ ከዓ ከይተሓከመ እንተተሪፉ ሳዕቤናቱ ብጣዕሚ ከቢድ እዩ ኣቐዲምና ተዘራሪብና ኣለና ደጊምኩም እውን ክትከታተልዎ ትኽእሉ ኢኹም እቲ ቆልዓ ይኹን ካልእ ከይተሓከመ ምስ ዝተርፍ ዕንወት ኣብ ትምህርቲ ነፍሲ ተኣማንነት ምጉዳል ርክባት ምዝሕታል ንኻልኦት ፀገማት ኣእምሮ ቁልዓት ክኾኑ እዮም ድጅምሩ ስለዚ እቲ መድሃኒት ደይኮነ ትሽግር ደጊማ ክብሎ ድደሊ ሕክምና ከይረኸበ ተቆልዓ እንተተሪፉ እዩ ዝለዓለ ሽግራት ዝህልዎ ቀፂልና ጥቕምታት መድሃኒታት ADHD ንርኢ ውላድኩም መድሃኒት ADHD ክወስዱ እንተኾይኖም እቶም ጥቕምታትን ተኽእሎታት ጎናዊ ሳዕቤናትን ሳይድ ኢፌክት ብምውድዳር ዝሓሸ ስጉምቲ ክትወስዱ ክሕግዘኩም ይኽእል እዩ يحترى بلنا طقمتات مدهانيتات ADHD نرى مجمريا بساينس زيتدقف strong scientific evidence አለዎ مدهانيتات ጸገም ADHD አቆል ዑንኮተቴን ካብቶም ብዙሕ መጽናዕትታት ዝተገበረሎም መድሃኒታት እዮም ኣብ ብዙሓት ሰባት ዝተገብሩ መጽናዕትታት ሩይ ዝኾነ ምምሕያሽ ኣብ ኣተክሮ ኣተኣላልያ ጠባይን ክእለታትን ለውጢ ከም ዘምጽኡ ብተረጋጋሚ መጽናዕትታት ይሕብሩ ካልኣይ መዓልታዊ ህይወቶም የመሓይሽ እዚ improved daily functioning ንብሎ እዩ መድሃኒት ADHD ኣብ ትምህርቲ ይኹን
ስራሕ ክነተኩር ይሕግዘና ዝሓዝናይ ዕዮ ወይ ከዓ ስራሕ ብግቡእ ክነጻፈፍ ይሕግዘና ስምዒታትና ንምርግጋእ ይሕግዘና ኣታሕዛ ግዜናን ሓላፍነትናን ብግቡእ ክነሰላስል ይሕግዘና እዚኦምን ከምዚኦም ሓገዛት ኣብ ትምህርትና ይኹን ሓፈሻዊ ህይወትና ዝበለጸ ውጽኢት ክህልወና ይሕግዘና ሳልሳይ ብሰንኪ ጸገም ADHD ኣብ ትምህርቲ ከይንተርፍ ይሕግዘና እዚ reduced risk of academic failure እዩ ቅድሚ ቅጻልና ኹብሎ ድደልብዚ ብዙሓይ ተዛረብናሉ ናብ ዝሓለፈ ቪድዮ ብጣዕሚ ከቢድ ዝኾነ ADHD ዘለዎ ቆልዓ እንድሕር ሃልዩ ኣብ ትምህርቲ ክስጉሙ ብጣዕሚ እዮም ድሽገሩ ክሓልፉ ይኹኑ ሃይ ስኩል ክውድኡ ኸማን ብጣዕሚ ኣሸጋሪ ዝኾኑ እዚ ግን ኣብቶም ከቢድ ዘለዎም ጸገም ADHD ይድረአ ብሓፈሻ ጸገም ADHD ዘለዎ ካብ ዝተሓተ ስጋብ ዝለዓለ ደረጃ ትምህርቲ ይኹን ስራሕ ክበጽሕ ይኽእል እዩ እቲ ዝሓተካ ዋጋን ግዜን ግን ብጣዕሚ ላዕሊ ዝኸውን ናብቲ ጥቕሚ ምስ እንምለስ መድሃኒታት ADHD ኣተኩሮናን ሓፈሻዊ ኤግዜክቲቭ ፋንክሽን ብምምሕያሽ ኣብ ትምህርቲ ከይንሽገር ብፍላይ ብከቢድ ጸገም ADHD ዝሽገሩ ቆልዑ ተኽእሎታት ምስ ጓግ ካብ ቤት ትምህርቲ ሓፈሻዊ ኣብ ንውሕ እዋን ብሰንኪ ኣብ ትምህርቲ ዘይምድንፋዕ ዝረአ ክሳራታት ንምጉዳል እውን ይሕግዝ ስለዚ ትምህርትና ብሰላም ክንከታተልን ክንስጉምን ዓብ ተራ ይደለዎ ራብዓይ ስምዒታት ብዘይምቁፅጻር ዝመፁ ዕንወታት ወይ ከዓ ሓስያታት ንምጉዳል እዚ reduced emotional suffering ንብሎ መድሃኒታት ADHD ብተደጋጋሚ frustrated ከይንኸውን ብጣዕሚ ዝሕግዘና ብጸገም ADHD ዝመፁ ስምዒታት ሕንከትን ነብሰ ወቐሳን ንምጉዳል ምስ ወለዲ መምህራን ዓርኪ መሓዛ ምጉርፋጥ ንምንካይ እውን ይሕግዘና እዚ ኣብ ካልእ ክፋል ክንዛረበሉ ኢና ኣብ ሰብ ሓዳር ብጣዕሚ ዓብ ተራ ይደለዎ ንሎማዓንቲ ግን ኣብ ቆልዑ ጥራሕ ኣተኪርና ክንዛረብ ንዝበዝሑ ቆልዑን ዓበይትን እዚ ስምዒቶም ንምቁፅጻር ዝረኽብዎ ሓገዝ ዓብዪ እፎይታ ብምፍጣር ኣተኩሮኦም ንኽመሓየሽ ይሕግዝ ሓምሻይ ብቐሊል ዝለዋወጥን ክተዓራረ ዝኽእል መድሃኒትን ምርካብ flexible and adjustable treatment ክህልወና ይሕግዘና መድሃኒታት ADHD ቆወምቲ ኣይኮኑን እቶም መድሃኒታት ምስ ግዜ ክስተኻኸሉ ይኽእሉ እዮም ምስ ስነልቦናዊ ምኽርን ኣብ ትምህርቲ ዝወሃብ ሓገዝን ተሓዊሶም ክወሃቡ ይኽእሉ ከም ኣድላይነቶም ክቋረፁ ወይ እውን ክቕየሩ ይኽእሉ እዚ ምትዕፅጻፍ ናይዞም መድሃኒታት ነቶም ሓኻይም ኣድላይ ዝኾነ ምትዕርራይ ብምግባር ንነፍሲ ወከፍ ቆልዓ ዝሰማማዕ መድሃኒት ሃሰብ ክብሉ ይሕግዞም እዩ ስለዚ ውላድኩም ሓደ መድሃኒት ጀሚሩ እንድዕር ዘይተሰማሚዕዎ ካልእ ኣማራጺታት ክህሉ ስለ ዝኽእል ምስ ሓኪም ክትዘራርቡ ሓጋዚ እዩ በንጻሩ ድማ ዲስኣድቫንቴጅስ ናይዞም መድሃኒታት ADHD ንርኢ ከም ተቐዲምና ዝተዛረብናዮ መጀመርያ ሳይድ ኢፌክትስ እዩ ከም ተቐዲመ ዝሓበርክዎ ገለ ሰባት መድሃኒት ADHD ክወስዱ ከለዉ ሳይድ ኢፌክት ክምከሩ ወይ እውን ክስምዖም ይኽእል እዩ ንኣብነት ናይ ሽውሃት ለውጢ ምዝንባዕ ወይ ከዓ ጸገም ድቃስ ስምዒታዊ ወይ ከዓ ኣካላዊ ሳይድ ኢፌክትስ ዋላ እኳ እዞም ሳይድ ኢፌክትስ ክስተኻኸሉ ዝኽእሉ እንተኾኑ እቲ ሓኪም መድሃኒት ክእዝዝን ዘይክእዝዝን ግን ውሳነ ክጸልዉ ይኽእሉ እዮም ካልኣይ ሃሰሰ ለባም ኣካይዳ እቲ ቁኑዕ መድሃኒትን ዶዝን ክትረክብ ብተደጋጋሚ ክትፍትን ኣለካ ዶዝ ክትዓራርኽ ከሎ ዓቕሊ የድልየካዩ ጥቡቕ ምክትታል ክትገብር እውን ኣለካ ካብዞም ኩሎም መድሃኒታት ንኹሉ ሰብ ብማዕረ ትሰርሕ መድሃኒት የላን ስለ ዝኾነ ድማ ክሳብ ዝሰማማዓካ ትረክብ ክትፍትን ኣለካ ከምኡ ስለ ዝኾነ ድማ መብዛሕትኦም ሓኻይም ዝተሓተ ዶዝ እጅምሩልካ ካብኡ እቲ ጥቕሙን እቲ ጉድኣትን እንዳራዩ እንዳወሰኹ ክኸዱ ይኽእሉ ወይ እውን እንዳጉደሉ ክኸዱ ይኽእሉ ሳልሳይ ተኽእሎታት ምዕማፅ መድሃኒት ስቲሙላት መድሃኒታት ናይ ምዕማፅ ተኽእሎታት ኣለዎም ብፍላይ ኣብ ኮተቴን ዓበይትን ስለ ዝኾነ ድማ እዞም መድሃኒታት ብሓላፍነት እዮም ዝእዘዙ ዝኾነ ሓኪም ስቕ ኢሉ ኣይዘልካን እዩ ኣብ ሕቡራት መንግስታት ኣሜሪካ እዞም ስቲሙላንት መድሃኒታት ብፌደራል መንግስቲ ምቁፅጻር ይግበረሎም እዩ ዝኾነ ሓኪም ክእዝዝ ከሎ መን እዩ ኣዚዙ ንመን እዩ ተኣዚዙሉ እውን እቲ መንግስቲ ይቆፃፀር እዩ ምክንያቱ ተኽእሎታት ናይ ወልፊ ወይ ከዓ ናይ ምዕማፅ ስለ ዘለዎም ክእዘዙልካ ከለዉ ብግቡእ ክኽዘኑን ክቕመጡን ኣለዎም ብዛዕባ ኣጠቓቕማን ኣተሓሕዛን እዚ መድሃኒት ግቡእ ዝኾነ ትምህርቲ እውን ክወሃብ ኣለዎ ነቲ ሓኪም ክትሓትት ትኽእል ኢኻ ወይ እውን ካብቲ ፋርማሲ ክትወስዶ ከለኻ ነቲ ፋርማሲስ ክትሓትት ትኽእል ኢኻ ራብዓይ ተኽእሎታት ማሕበራዊ ተነፅሎ ብዙሓት ስድራቤታትን ቆልዑን ብሰንኪ ድኹም ኣፍልጦ ሕብረተሰብ መድሃኒት ADHD ክወስዱ ፍርድን ተነፅሎም ክስምዖም ይኽእል እዩ ውላዶም ጸገም ኣእምሮ ኣለዎ ከይበሃል ይፈርሑ እዞም ፍርሕት ተነፅሎ ስምዒታዊ ጥዕናኦም ክንጸል ይኽእል መድሃኒት ምውሳድ ዘይምውሳድን ስጉምቲ እውን ክሰናኸል ይኽእል ሓምሻይ
ከም ተቐዲምና ዝበልናዮ መድሃኒት በይኑ ኣኻሊ ኣይኮነን እዞም መድሃኒታት ዝኾኑ ክእለት ዝፈጥር ወይ እቶም ጸገማት ADHD ዝፈትሖም ኣይኮነን እቶም መድሃኒታት ኣድማዕቲ ክኾኑ behavioral therapy ክህልዎ ትምህርቲ ንወለዲ ዝወሃቡን ኣሎ ናይ ትምህርቲ ሓገዝ school support ወይ ከዓ IEP ዝበሃል ኣብ ሕብራት መንግስታት ኣሜሪካ ወይ ከዓ 504 ናይ 504 ፕላን ዝበሃል ኣሎ ብውልቂ ዝወሃብ ስልጠናን ትምህርትን ጸገማት ስምዒታቶም ንምእላይ ዝወሃብ ሓገዝን እቲ ዝበለጸን ኣድማዕን ፍወሳ ጸገም ADHD ኩሉ ዘጠቓለለ እምበር መድሃኒት ጥራሕ ኣይኮነን ናይ ብሓቂ መድሃኒት ተራ ኣለዎ እዚ ግን ብኩሉ እንድዕራ ጠቓሊልናዮ ዝለዓለ ውፅኢት ይድህልዎ ምናልባት ሓደ ነገር ኣገዳሲ ክኸውን ዝኽእል መድሃኒት ብዓይኒ ባህሊ ክንሪኦ ከለና ምውሳድ መድሃኒት ADHD ኣብ ክንዲ ከም ድኽመት ንሪኦ ከም ሓገዝ ክንሪኦ ንኽእል ኢና ንኣብነት ንበል ሓደ ቆልዓ ጸገም ዓይኒ ወይ ከዓ ንምርኣይ ይሽገር እንተኾይኑ መነጽር ምስ ገበረ ክሕግዞ ይኽእል እዩ ሓደ ቆልዓ ብኣዝማ ዝሽገር እንተኾይኑ ኢንሄለር ክወስድ ከሎ ክሕግዞ ይኽእል እዩ ሓደ ቆልዓ ብጸገም ADHD ዝሽገር እንተኾይኑ መድሃኒት ክወስድ ከሎ ሓንጎሉ ከተኩር ክሕግዞ ይኽእል እዩ ስለዚ መድሃኒት ጸገም ኣይኮነን ሓደ መሳርሒ ወይ ከዓ ሓጋዚ ክፋል እዩ ኣብዚ ዝተመጣጠነ ሓቂ ክንሪኦ ደለና ነገር ኣሎ መድሃኒት ADHD ንኹሉ ቆልዓ ጠቃሚ ኣይኮነን ንኹሉ ቆልዓውን ጎዳኢ ኣይኮነን ስለዝኾነ ድማ መድሃኒት ADHD ብጥንቃቐ መርመራ ክግበር ኣለዎ ብሕክምና ጥቡቕ ምክትታል ክግበር ኣለዎ ምስ ስነልቦናዊ ምኽሪ ሓገዝ ናይ ወለድን ቤት ትምህርትን ክወሃቡን ኣለዎ እዚ ምስ ዝኸውን ብጣዕሚ ኣድማዒ ክኸውን ይኽእል እዩ ጸገም ADHD ዘለዎም ቆልዑ ብልሽዋት ወይ ከዓ ተስፋ ዘይብሎም ኣይኮነን ሓንጎሎም ካብ ካልኦት ቆልዑ ፍልይ ዝበለ እዩ እዞም መድሃኒታት ADHD ነቲ ቆልዓ ኖርማል ንምግባር እውን ኣይኮነን ወይ ከዓ ቆልዓ ናይ ስነ ኣእምሮ ጸገም ስለ ዘለዎ ኣይኮነን ድወስዶም እንታይ ደኣ ኣተኩሮኦም ናይ ምቁፅጻር ዓቕሞምን ብስርዓት ብምምሃርን ከም ካልኦት ቆልዑ ማዕረ ዕድል ንኽህልዎም እዩ ዝሕግዝ ስለዝኾነ ድማ እዚ ፍልጠትና ኣኻዒትና ብፍልጠት ስጉምቲ ክንወስድ ንኽእል ወይ ከዓ እቲ ዘዋፃና ንዓና ይኹን ውላድና ዝሓሸ ውሳነ ክንገብር ንኽእል